ኣብ ዝተፈላለዩ ቦታታት ሃገርና ዝሰላሰል ዘሎ ልምዓታዊ መደባት ኣብ ምዕባለ ጽላት ሕርሻ ዓብ ድርኺት ዝፈጥር እዮም ኣብ ንዞባ ከርከበት ንሰላሰል ዘሎ ነጥፈታት ሕርሻው ልምዓት ዝተዓዘቡ ኣባላት ባይቶ ዞባ ጋሽ ባርካ እቲ ዕማም ነፍስኻ ንምኽኣል ዓብ ድርኺት ዝርሑ ኮይኑ ከም ዝርከብዎ እዮም ዝገልጹ ንጸብጻብ ወኪል ኤሪና ኣካል መብራህቱ ሊድያ ተኽለማርያም ከተቕርቦ እያ ፕሮጀክት ሕርሻ ከርከበትን ተዋዲዱሉ ዘሎ ትሕተ ቅርጽን ኣብ ሕርሻዊ ልምዓት ነጢፎም ንነብሶምን ኪንን ክኾኑ ንዝመርጹ ዜጋታት ዓብ ዕድል ዘርሑ ምዃኑ ኣባላት ባይቶ ዞባ ጋሽ ባርካ ገሊጾም ንሳቶም ኣብቲ ዞባ ብዝነጥፉ ሓለፍቲ ዝተፈላለየ ኣካላት መንግስትን ግንባርን ተሰንዮም ካብ 25 ክሳብ 26 ሓምለ ነቲ ዝሰላስር ዘሎ ዓበይቲ መደባት ልምዓት ድሕሪ ምዕዛብ ብዝምልከቶም ኣካየድቲ ናይቲ ፕሮጀክት መግለጺ ተዋሂብዎም ኣካየዲ ስራሕ ሕርሻ ከርከበት ኣቶ ታደሰ ፍስሓየ ንዑደተኛታት ኣብ ዝሃቦ መብርሂ ኣብ ከርከበት ተዋዲዱ ዘሎ ዓበይቲ ናይ ሕርሻ ትሕተ ቅርጺ ስለተጻፈፈ ናብ ልምዓት ዝሰጋገረሉ መድረኽ ተኣታትዩ ከም ዘሎ ብምብራህ ብሰፊሕ ተሳታፍነት ህዝቢ እቶታውነት ዘኻዕብት መደባት ተሓንጺጹ ይስራሓሉ ከም ዘሎ ኣብሪሆም ዑደተኛታት ንኤሪና ኣብ ዝሃቦ ሓበሬታ ኣብ ሓፂር ግዜ ከም ዝኣመሰለ ዓበ ዕማም ምስልሳሉ መራያ ጽቡቕ ገስጋስ ፖሊስ ማሕበራዊ ፍትሒ ከም ዝኾነ ብምሕባር ህዝቢ ተኸባቢ ቀዳማይ ተረባሒ ናይቲ ፕሮጀክት ክኸውን ዝካየድ ዘሎ ጻዕሪ ጊቶም ተዋዲዱ ዘሎ ናይ ማያት ዘሎ ናይ ሕርሻ ቦታ እቲ ህዝብሲ ካብቲ ሕርሻ በተማይ ተዋዲዱ ተዋሂቡስ ሓሪሱ ክነብር ከም ዝኽእል ከንክጅምሩ ፈቲኖም ሕጂ ከዓ በብ ፍርቂ ሕክታር ሂቦሞም ከልምዑ ከም ዝኽእሉ ሰባት ከም ዘለዉ ምስ ተሓበርና ናይ ብሓቂ ተሓጒስ ያነ እዚ ኸነ እቲ ንኡሳን ዞባ ናይዚ ከባቢ ኣዝዩ ጠቓሚ ንባህሊ ናይ ሕርሻን ኣፍራይነትን ክዕብዩ ሓጋዝ ስለ ዝኾነ እዚ እቲ ኣብዚ ከባቢ ዘሎ ካብ ዝተፈላለዩ ማሕበራዊ ኣገልግሎት ርሒቑ ፀንሐ ህዝቢ ክጥቀመሉ ዓብይ ዕድል ዝኸፍት ኣቦ መንበር ባይቶ ዞባ ኣቶ ዑስማን መሐመድ ዓሊ ኣብ ዝሃቦ ሓበሬታ እቲ ፕሮጀክት ኣብ ርእሲ እቲ ዓብን ሃገራውን ዕላምኡ ንህዝቢ እቲ ከባቢ ናብ ቀዋምን ርጉእን ሂወት ዘሰጋግር ከም ዝኾነ ገሊፆም ዓብይ ፕሮጀክቲ ብዙሕ ጉልበት ብዙሕ ማተርያል ፈሰሰሉ ምዃኑ ናይ ዓይኒ بعيننا نمسكرنا يا مالتي ኣብ ዞባ ደቡብ ኣብ ዓመት ትምህርቲ 2016-2017 ካብ ዝተመዝገቡ ኣስታት 189 ተምሃሮ እቶም 80 ሚእታዊት ናብ ዝቕጽል ደረጃ ከም ዝሓለፉ ጨንፈር ሚኒስትሪ ትምህርቲ ናይቲ ዞባ 26-27 ሓምለ ኣብ ከተማ መንደፈር ኣብ ዘካየዱ ኣኼባ ገሊጹሎም ኣብቲ መምህራን ሓለፍቲ ኣካላት መንግስትን ኣመሓደርትን ዝተሳተፉ ኣኼባ ኣብቲ ዓመት ዝተረኣየ ሓያልን ድኹምን ጎድንታት ከምኡውን ትግባረ ብቕዓት ትምህርቲ ንምምሕያሽ ዝተወጠኑ መደባት ብዝርዝር ቀሪቦም ሓላፊት ጨንፈር መምህር ህብቲ ዝጊ ኪዳና ኣብ ዘቕረቦ ጸብጻብ ብዞባ ደረጃ መጠን ምሕላፍ ኣብ መባእታ 85 ሚእታዊት ኣብ ማእከላይ ደረጃ 76 ሚእታዊት ኣብ ካልኣይ ደረጃ ድማ 66 ሚእታዊት ከም ዝነበረ ብምጥቃስ ንዝበለጸ ውፅኢት ውህደት ኩሎም ኣካላት ክሕየል ኣዘኻኺሮም ብዘይካዚ ብመሰረት ካብ ቤት ትምህርቲ ዋርሳ ይከኣሎ ዝተዋሃቦ ሓበሬታ ኣብ ሃገራዊ መልቀቕ ፈተና ካልኣይ ደረጃ ካብ ዝተሳተፉ ካብ ኣቤተ ትምህርቲ ናይቲ ዞባ ዝወረዱ ኣባላት መበል 30 ዙርያ 39 ሚእታዊት መሕለፍ ነጥቢ ከም ዘምፁ እዚ ውፅኢት ድማ ምስ ናይ ዝሓለፈ ዓመታት ክነጻጸር እንከሎ ዝሓሸ ምንባሩ በሪሆም ንመደባት ትምህርቲ ንዓበይቲ ብዝምልከት ድማ መምህር ህትዝጊ ኣብቲ ዞባ ኣብ ዝርከባ 179 ነቁጣታት ካብ ዝተሳተፉ እቶም 75 ሚእታዊት ትምህርቶም ብግቡእ ከም ተኸታተሉ ብምሕባር እቲ መደብ ከምቲ ዝድለ ሸትኡ ንኽወቅዕ ኣብ ማሕደርቲ ከባቢ ግቡእ ተረኦም ክጻወቱ ፀዊዖም ተሳተፍቲ ኣብቲ ብደረጃ ንኡስ ዞባታትን ዞባን ዝቐረበ ጸብጻብ ድሕሪ ዘካየዶ ክትዕ ዘይተማልአ ትሕተ ቅርፂ ኣቤተ ትምህርትን ሕፅረታት ሰደቓታትን ፍታሕ ክናድየሉ ኣብ መሰረታውያን ደረጃታት ትምህርቲ ዝግበር ወፍሪ ክድፋሉ ከምኡውን ኣብ ኣቤተ ትምህርቲ ንኡስ ዞባ ድባሩባ ክትኣታቱ ጀሚሩ ዘሎ ዲጂታል ላይብረሪ ኣብ ካልኦት ኣቤተ ትምህርቲ ክስራሓሉ ዝብሉ ርእቶታት ኣቕሪቦም ዋና ዳይሬክተር ክፍል ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ብዝስምዖ መዛዘሚ ኣብ መስርሕ ምምሃርን ምስትምሃርን ዝኽሰት ብድሆታት ብውህደት ኮመን ምምሕዳራትን ዝፍትሑ እኳ እንትኾኑ ብቕዓት ተምሃሮን ምሕያል ግን ልዑል ተወፋይነትን ድርኺትን መምህራን ወሳኒ ከም ዝኾነ ፅባይ ተዛሪቦም ኣብ ዞባ ደቡብ 131 ናይ ቅድመ ትምህርቲ 254 ናይ መባእታ 91 ናይ ማእከላይ 29 ናይ ካልኣይ ደረጃ ትካላት ትምህርቲ ከምኡውን 2 ኮሌጃት ኣለዋ إذا خمزيل كله أبن الزبا سمينا ومبرق أسمرا زركبا أبيت التمرتي نزحيل السرحات زحجزن ركبات بعسران شوعة حملة كايدن
تركب محيال مسرح ممهارن استمهارن كمون وطنن محدران تمرتاوي مدبات سلاسلو سرحاتن زتقسمو تمكرتاتن ملوات زعلم مخانو حلافي تمرتي ابتن أزبا ممر فسايت صقاي قليصهم اب تركب بزغربه تصاب مسرات بزيكاتي اب مجمار تمرت زنبره مدن قيات اب كل درجاتات زحشه وصيت كم ترخبه دقانس يتمهررما كينيوم ستاف توادرتي كخونا كم زبقا تحبيروم تساتفتي بيجيلوم ممهارن استمهارن بزي تساتفو حبرت السبن زملكتن اكلاتن بفلاي دما ام حضرتن اسزواتات ادمعك خون سلازيكل بوغن ممهران زرق مدن قياتن واحد مصحفتن فتحكنا ديالهم تلابيهم أبي سميناو مبرع أسمرا 19 مؤهل هتسانات 11 مبعتا شمونته ماكلاي درجة شدوشة كلاي درجة تغلالا 4 تكلات تمرتي اللوام كرامات متى أمل حجر السلاسل مدب كرمتاوي لمعات تمحرو كينوتي أب لمعاتهم مدبات سلو ترى أب توفرين ستاسفوف تمحرون عبي ربح يسلوم أب نص زباتات نقفان عد غيحن استعم مسرحات زملكت وكلتي إرينا نزل أخو تتصاب يوناس أبرحام كقربايوم أب نص زبا نقفا تمحرو أبيات تمرت خلاي درجة بمدب كرمتاو لمعات أدمع سرحي عمو خمدلو حلافة تمرتي أبتن أزبا ممر محمد علي إدريس حبيروم نيرين أبزهاب حبريتا ممر محمد علي أتوم تمهارو مقراب مسرح مسقان زالاتاتن مسقان سرقاتاتن زتقالن تفتات يسلاسلو كمزلو بمتكاس زاقيت أستات 5 كيلومتر زالاتاتن كترتاتن كومون حادة نتب 3 كيلومتر سرقان كم تعم قليسوم كابيت صحفات حرشا نوزوبا نعفا من سيتسفى ألم زودة بقديو مدب كرم تاولو مع تمهارو بحال سرح كتريو أفريتو كخونو مسكابيم كلالوين تموكرو كلاوتون حقاز مخان بمبراه لمعتاو مدبات أمعواتون لعل أبركتو كمزلو أرديوم تمهارو أبزهابو ريتو زتو هابو مدب نمفصام بتو فاينت كمزسرحو أرقاقيصوم إذا خمزين كلو لعل 500 تمهارو كلاي درجة عدغيح أب 6 نقطات أدمعن تفتات معكا ماين حمدن يسلاسلو كمزلو حلافي منستر تمرتي أبتنو زوبا ممر عمر الدين محمود حبيروم أبزي 6 بوتاتات سرحو سراح كتر مسرح اللو ودا ودم فحار اللو زالاتات مزلاي اللو قناتاو زالا يكون كال عينة زالاتات زتقالله فلسفة استفلالي عينة فلسطات متقال كاب كلاميتوس جميركا كاب كسروات استكلون استفلالي عينة أقراب اللو مالتي سلزي نزيعك يتخلو مالتي زاقيت بستخادة بخيلاتات حريتا استقالي سراح أبتخون دع كباب ديقا مقالويا من دفرا عدو وقران كتما عدو غيحن لعلي 30 متر قناتا وزالا كم تسرحن لعلي 14 قدا قد خم تقعتن زحابر ممر عمر الدين نحلوا وحسنت كقبرلو أزخ خيروم كل جزء قنا في مسرح اللو وانا في مودعتا اتقد زدليو حلوا إمالتي سلازي بمحدار كباب الزملكتن من محدار كبابن من محدار الزوبان كل جزء حلوا خبرلو كم زلو نقدمنا نلابو مالتي تسرح كل جزء بقوم وتسريح ندحر توديو مجرشات لمعات تصبي أخر رئيس لزخل تي حلوة بداس النتكم زطوان الزخاخر ጨንፈር ሚኒስትር ኢዮን ሰብአዊ ድሕነትን ዞባ ማእከልን ልዕሊ ሚእቲ ኣሌት ስድራ ደቂ ኣንስትዮ ናይ ማእለማ ስልጠና ብምሃብ መነባብሮ ንኸመሓይሻ ባይታ ከም ዝፈጥርለን ሓላፊ ኣህዱ ማሕበራዊ ድሕነት ኣቶ ዘርእዝጊ ዮሃንስ ሓቢሮም ንየሪ ናብ ዝሃቡ ሓበሬታ ኣቶ ዘርእዝጊ እቲ መደብ ኣካል ናይቲ ኣብ ዝተፈላለየ ከባቢታት ሃገርና ንስድራ ስዋኣት ስንኩላንን ፅጉማት ወገናትን ዝግበር ሓገዛት ምዃኑን ኣብ ባይታ ፅቡቕ ውፅኢት ይርከቦ ከም ዘሎን ኣብሪሆም ብዘይካዚ ዘኽተማት ቆልዑ እውን ሞያ ቀሲሞም ንብሩህ ህይወቶም ዝመርሕሉ ባይታ ንምጥጣሕ ብዝሰላስል መደባት أبز حلف 6 أوارح نسوسا كاباتهم سلطنا كم تهبا حبيروم بسالس حملة بكتما مقادشو الصومال بستخير مدقعت بومب وحدوش دوش تسبات كم تقتلون عسرتتات كم زغسلون رويترس نبوليس تهاجر بمدقاسك أريحلهم ثياب سرقيا نتاقو بمتصوار تستخير مدقعتي نمن إلاماز نبر مخانو كوانت زي تقلسه زوزحو قداس سلاموان سبات من بارهم تحبير لهم نايت مدقعت حلفنا زوسر أكال كم زي الليز حبورو سمز الصومال الشباب زهندسو كخون كم زغل أميتهم اللهم الشباب أبتخت ما بزكاير ترقاقا مدقعتتات سباون ستاون كسارا كم زسعب
ጸብጸባት ይረድኦም አባላት ጸጥታ አውስትራሊያ አብ ሀገራው ማዕርፎ ነፈርቲ ከተማ ሲድኒ ከካይዶ ወጢኑ ምንባሩ ንዝገልጽዎ ግብረ ሽበራው መጥቃዕቲ ከም ዘፍሸሉ ሓቢሮም ኣብዚ 30 ሐምለ ዝተኻየደ ፍሉይ ስርሒት ነፋሪት በመጭዋይ ግብረ ሽበራዊ ተግባር ክፍጽሙ ወጢኖም ምንባሮም ዝተጠርጠሩ 4 ሰባት ኣብ ትሕቲ ቀይዲ ከም ዝኣተው ሰመዝ ተሃገር ኣረድዮም ኣለዉ በጸጥታው ተርእዮ ንጥፈታት ማዕርፎ ነፈርቲ ናይታ ከተማ ንግዚኡ ከም ተሰናኸለ ዝሓበሩ ሰመዚ ስልጣን ጸጥታው ሓለዋ ክሕይል ኣዚዞም ኣለዉ በአሜሪካ ምስ ዝምራሕ ልፍንቲ ተጸምቢራ ኣብ ዞባ ማእከላይ ምብራቕ ኣፍጋኒስታን ካልእ ከባቢታት አንጻር ግብረ ሽበራ ወተሃደራዊ ስርሒታት ተካይድ ዘላ ኣውስትራልያ ቀንዲ ዒላማ ዕጡዋት ክትከውን ከም ትኽእል እዩ ዝእመት ዳዕሽ ኣብ ልዕሊኡ ስርሒታት ንዘካይዱ ዘለዉ ሃገራት ምዕራብ ዒላማ ዝገበረ ተደጋጋሚ መጥቃዕታት ክካይድ ምጽንሑ ጸብጸባት ይረድኡ አሜሪካዊ መንገዲ ኣየር ደልታ ካብ አትላንታ ናብ ከተማ ካራካስ ቬኔዙዌላ ከካይዶ ዝጸንሐ በረራ ከቋርጾ ምዃኑ ኣፍሊጡሎም እቲ መንገዲ ኣየር ንዝገለጸ ዲፕሎማስያዊ ዝምድና ኣሜሪካን ቬኔዙዌላን እናሓርፈፈ ይመጽእ ከም ዘሎ ኣብ ዝቀልሓሉ ዘሎ እዋን እዩ እቲ ናይ ምቁራጽ ስጉምቲ ንቁጠባዊ ሽርክነትን ካህስዮ ነቲ ድሮሽ ሓኪሩ ዘሎ ዲፕሎማስያዊ ዝምድና ድማ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ እቲ መንገዲ ኣየር ሰሙናዊ ሓደ ግዜ ካብ ከተማ አትላንታ ናብ ከተማ ካራካስ በረራ ከካይድ ከም ዝጸንሐ ዝግለጽ አሜሪካ ብውሽጣዊ ጉዳያት ሃገሩ ጣልቃ ብምእታው ንክልቲኣዊ ዝምድናን መመሊሳ ተሻሕክሮ ከም ዘላዩ መንግስቲ ቬኔዙዌላ ብተደጋጋሚ ዝወቅስ መንግስቲ ብራዚል ጸጥታ ከተማ ሪዮ ዲ ጃኔሮ ንምውሓስ ካብቲ ንቡርን ልዕሊ ብዓሰርተታት ኣሽሓት ዝቑጸር ሰራዊት ኣዋፊሮም እቲ ንኣባላት ሓይሊ ምድሪ ሓይሊ ኣየርን ሓይሊ ባሕርን ዘጠቓለለ ሰራዊት ክሳብ መወዳእታ 2018 አንጻር ገበናት ምትሕልላፍ ዕፀ ፋርስ ዝጸንሕ ስርሒት ከካይድ ምዃኑ ሰበስልጣን ተሃገር ሓቢሮም ኣለዉ መንግስቲ ብራዚል ኣብ ከተማ ሪዮ ዲ ጃኔሮ ክንድዚ ዝኣክል ሰራዊት ከዋፍር እዚ ናይ ፈደማ ምዃኑ ዝሓበሩ ጸብጸባት እቲ ስርሒት ነቲ እናገደደ ዝመጽእ ዘሎ ጸጥታዊ ዘይምርግጋእ ኣብ ምህዳእ ተርኡ ክጻወት ትጽቢት ከም ዝግበር ኣሚቶም ኣለዉ ፕሬዚደንት ሚሸል ተመር ነቲ ስርሒት ንምዕዋት ኣድላይ እንተኾይኑ ተወሳኺ ሰራዊት ከኽትት ከም ዝኽእል ኣፍሊጡሎም ኣብ ከተማ ሪዮ ዲ ጃኔሮ ምትሕልላፍ ዕፀ ፋርስ ዝጠንቁ ገበናት እናገደደ ይመጽእ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ ب29 حملة ኣብ ገማግም ደሴት ታይዋን ዝተኸስተ ብኔሳት ዝፍለጥ ህቦብላዊ ማዕበል ኣብ ትሕቲ ቅርጽን ኣከባብን ክሳብ ኣውሪዱ በቲ 180 ኪሎ ሜትር ኣብ ሰዓት ዝሕንበብ ህቦብላ ብርክት ዝበለ ኣባይቲ ከም ዝዓነወ ብሰንኩ ድማ ኣሽሓት ሰባት ከም ተመዛበሉ ተፈሊጡሎም ብዘይካ እዚ እቲ ብሓያል ዝናብ ዝተሰነየ ህቦብላ ኣብ መስመር መጓዓዝያ ባሕሪ ምስ ስንኻል ከም ዝፈጥረ ሰበስልጣን ታደሴት ሓቢሮም ኣለዉ እዚ ከምዚ ኢሉ እንከሎ እቲ ሓደጋ ብ30 ሓምለ ናብ ደቡባዊ ምብራቕ ቻይና ገጹ ብምምራሕ ተመሳሳሊ ክሳራ ከም ዘውረደ ይግለጽ ኣሎ ህቡብላው ማዕበል ኔሳት ነዚ ሳልስቲ እዚ ኣብቲ ከባቢ ክቕጽል ከም ዝኽእል እዮም ኪላታት ሜትሮሎጂ ዝእምቱ ዘለዉ ደሴት ታይዋን ብሓደጋታት ህቡብላው ማዕበላት ብተደጋጋሚ ከም ትጥቃዕ ጸብጸባት ይሕብሩ ክቡራት ተኸታተልትና ዜና ኣብ ዝተፈጺሙሎ ብወገና ብሮኽሌቲ